ዓለይኩም ወራሕመቱላሂ ወበረካቱ ንብለኩም። ከምቲ ልሙድ ድማ ሎም መዓልቲ ናብቲ ሰሙናዊ መደብ ንሰብ ፍልጠት ሕተቱ ዝብል መደብ መፂና ኣለና። ምሳይ እውን ሸኽ መሓመድ ኣሎ። ሰላም ዓለይኩም ወራሕመቱላሂ ወበረካቱ ሸኽ መሓመድ። عليكم السلام ورحمة الله وبركاته. ሎም መዓልቲ ሒዝና መፂና ዘለና ምናልባት ኩሉ ሰብ ፈልጦ እዩ፣ ግን እቲ ውሽጡ ዓሚቑ ዝፈልጦ ኣይኮነን፣ ብሽም ግን ፍሉጥ ዝኾነ ነገር ክኸውን እንከሎ፣ ንሱ ድማ እስላማዊ ስነ ፍርዲ ሓደ ካብቲ ሊቃውንትን ኣብ ኣገልግሎት ሃይማኖትን ዝገብርዎ ዓብዪ ኣበርክቶ እዩ። ኣላህ ስብሓን ወተዓላ ውሳነታት ዝሃቦ ብመንፀር ፅሑፍ ቅዱስ ቁርኣንን ሱናን ናይ ነቢ መሓመድ ሰለላሁ ዐለይሂ ወሰለም ንምርዳእ ፃዕሪ ገይሮም እዮም። ምስ ምስፍሕፋሕ እስልምና ብዙሕነት ከባብታትን ልምድታትን ዝተፈላለየ ኣብያተ ትምህርትን ስነ ፍርድን ተቐላቒለን። ካብተን እዘን ስነ ፍርዲ ዝብለን ዘሎ ናይ ፊቅሂ ዝኾና ማለት እየን። ካብኣተን ድማ እተን ኣብ መላእ ዓለም እስላማዊ ዓለም ተዘርጊሐን ዘለዋ ኣርባዕተ ኣብያተ ትምህርቲ ንብለን ናይ ፊቅሂ ማለት ኣብያተ ትምህርቲ ሓነፊ፣ ማሊኪ፣ ሻፍዒ፣ ሓንበሊ ተባሂለን ከዓ ዝፍለጣ ማለት እየን። ስለዚ ብሓፂሩ ሎም መዓልቲ ንዛረቦ ብዛዕባ ኣርባዕተ መዛህብ ክኸውን እዩ። መዝሃብ ማለት ሓደ ዓሊም ካብ ቁርኣን ሱናን ከይወፀ እስላማዊ ውሳነታትን ኣብ ምሃብ ዝኽተሎ ሜላ ወይ ኣግባብ እዩ። ብኻልእ ኣዘራርባ ዑለማ ንፅሑፋት ዝህብዎ እጅቲሃድ ትርጉምን ኣብ ኣምልኾን ንግዳዊ ንጥፈታትን ወይ ፊቅሃዊ ጉዳያትን ዝምልከት ውሳነታት ምቁፅፃርን እዩ። ሸኽ መሓመድ፣ እንኳዕ ደሓን መጻኻ ብለካ ማለት እዩ። መርሓባ። እንደገና ናይ ሎማዓንቲ ንዛረቦ ብዛዕባ መዛህብ እዩ። ብሓፈሻ ኣርባዕተ መዛህብ እውን ክንብል ንኽእል ማለት እዩ። እቲ ፍሉጥ ዝኾነ መዛህብ ክንብል ከለና ማለት እዩ፣ ብኻልእ እስከ ክንጅምር። ቁርኣንን ሱናን ናይ ረሱል ሰለላሁ ዐለይሂ ወሰለምን እኹል ዶ ኣይኮነን እዩ? ንምንታይ መዛህብ ተባሂሉ ካልእ መዛህብ ዝመጽእ? እስኪ ብኡ ክንጅምር እሞ ድሓር ኣብቲ መዝሃብ እንታይ ማለት እዩ ዝብል ክንኣቱ። طيب، بسم الله الرحمن الرحيم. الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ኣብ ዝተፈላለየ ኩርናዓት ዓለም ዘለኹም ክቡራት ኣሕዋትን ኣሓትን፣ ሰላሙ ዓለይኩም ወረሕመቱላሂ ወበረካቱ። እምበኣርከስ፣ ሕጂ እዛ ሕቶ ዝሓተትካያ፣ ይምኪን እቲ ተሓሳስባ ናብ ካልእ ክትወስዶ ትኽእል እያ። ለኣኑ ኪታብ ወሱና ወድሓረይ መዛህብ ኣርባዓ ዝበሃል የለን። ከምኡ ኢልካ ኣይኮነን። እቲ ራድኣ፣ ያኒ፣ ክታብን ሱናን ሳልሳይ ተረኺቡ ማለት ኣይኮነን። ኣይኮነን፣ ከምኡ ኢልካ የለን። ንሕና እንታይ ኢና ንብል? ቁርኣን ወሱናት ሰይድና ሙሓመድ ሰለላሁ ዐለይሂ ወሰለም፣ ብድሕሪኡ ድማ ኣልኢጅማዕ ተባሃለ ኣሎ። ብድሕሪኡ ድማ ዝደኸመ ድማ ኣልቅያስ ተባሃለ ኣሎ። እዚ ተኣሽሙ ናይ ኣዲላ ዝውሰደሉ ተኣሽሙ ኩነታት እዩ። ያኒ ዝኾነ ፈቂህ እንድሕር ማስረጃ እንድሕር ክህብ ደልዩ ካብ ቁርኣን፣ ካብ ሱና፣ ኢጅማዕ ኣሰሓባ ወታቢዒን፣ ኢጅማዕ ኣልዑለማ፣ ኩሎም ተሰማሚዖም እዚ ከምዚ ይኸውን ክብሉ ከለዉ፣ ቅያስ ድማኒ፣ እወ፣ እዚ ነዚ ስለ ዝመስል እቲ ፍርዱ ከምዚ እዩ ክኸውን ኢሎም ዘበልዎ ከምኡታት ኣሎ። ካብዚታት ኣብ ቁርኣንን ኣብ ሱናን ተመርኪሶም ማለት እዩ። ኩሉ ካብኡ ዝወፅእ የለን። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ኢሎምና እዮም። ቀድሚኡ ረብል ዓለሚን፣ ወማ ኣታኩም ረሱሉ ፈኹዙሁ ወማ ነሃኩም ዓንሁ ፈንተሁ፣ ለቀድ ካነ ለኩም ፊ ረሱሊላሂ ኡስወቱን ሐሰነቱን ሊመን ካነ የርጁ ላህ ወልየውመ ልኣኽር ወዘከረ ላህ ከሲራ ኢልና። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ተረክቱ ፊኩም ኣምረይን ማ ኢን ተመሰክቱም ቢሂማ ለን ተድሉ ባዕዲ ኣበዳ፣ ኪታብ ላህ ወሱነቲ። ክልተ ነገር ገዲፈልኩም ኣለኹ። በእተን ብጭብጢ ንሕር ብኣተን ተመሪሕኩም ብጭርሽ ኣይትጠፍኡን ኢኹም። ትኽ ዝበለ መንገዲ ክትሕዙ ኢኹም። እሰን ድማ እንታይ እየን? ኪታብ ላህ ወሱነት ሰይድና መሓመድ ዓለይሂ ሰላቱ ወሰላም። ሕጂ ቀዳማይ ነገር ኣነ ኣብዚ ክገልጾ ደልየ ዘለኹ፣ ገሊኡ ሰብ እንታይ ይኸውን ምስለካ? እንታይ እዩ መዝሀብ ሓነፊ፣ መዝሀብ ሻፍዒ፣ መዝሀብ ገለ ኢልካ ኣትዒቦሙና፣ ሸንኮለል ኣቢሎሙና ዝብል። ላ፣ ላ። ረብል ዓለሚን ተዝደሊ፣ እቲ ፍርድታት ብግልጺ ንጹር ዝኾነ ካልኣይ ሳልሳይ ደየብል ገይሩ ኩሉ ኣውሪዱ ብኣ ሰጥ ኢሉ መበለና ነይሩ። ግን ረብል ዓለሚን ንምንታይ ንሕና ኣእምሮ ሂብና ኣሎ? እዚ ኣእምሮ እዚ እንታይ ክገብር? ክድስክል? ላ፣ ክሓስብ ኣለዎ፣ ከስተንትን ኣለዎ። ያኒ ካብኡ ካብቲ ቁርኣን ዝመፀን ካብቲ ሱናን ዝመፀን ፍርድታት የውፅእ፣ ፍረታት የውፅእ፣ ፈዋኢድ ጠቕሚ የውፅእ። ንሰዋእን ኣብቲ ናይቲ ዒባዳታት ንገብሮ ወይ ድማ ኣብቲ መነባብሮና ናይ ህይወትና ንጥፈታት። ወላ ኣብቲ ናይ ጥዕና ጉዳይ ከማን ኣውታት የብለካ። ካብኡ ሓሊፍካ እውን ኣብዚ ናይ ኬሚካል፣ ናይ ፊዚካል፣ ናይ ከምታት፣ ናይዚ ማትስ ርኢኻ ኣለኻ፣ ናይዚ ኩሉ እዚታት ርኢኻ፣ እቶም ትዕዝብቲ ዝገብሩ ካብኡ ክንደይ ነገራት ኣውፂኦም እዮም። ስለዚ ረብል ዓለሚን ስብሓንሁ ወተዓላ ንምንታይ፣ ኣብ ሸሪዓ እንታይ ይብሉኻ ምስለካ? ተዋብት ወሙተገይራት ተባሃለ ኣሎ። ተዋብት ማለት እቲ ርጉፅ፣ ዘይቀየር ያኒ ዝኾነ። ካልኣይ ሳልሳይ ክትብለሉ ደይትኽእል። ሕጂ ጠብዓን ንምሳሌ ኢና ንብለና እምበር እቲ ጉዳይ ብዙሕ በስ ከነቕርቦ ምእንታን ሰላት ፈርዲ ከም ምዃናት ዑለማ እክትላፍ ገይሮም ክብለካ ኣይክእልን እዩ። ሪኢኻ ኣለኻ? ኩሎም ተሰማሚዖም ኢኖም ሰላት ፈርዲ እያ። ወኣቂሙ ሰላተ ወኣቱ ዘካት ኢልካ። ሪኢኻ ኣለኻ? ላኪን ከመይ ጌርካ ከም ትሰግድ፣ ከመይ ጌርካ ከም ትትስእ፣ ኢድካ ኣበይ ከም ትገብሮ፣ እዚታት ረብል ዓለሚን ወሰይድና መሓመድ ዓለይሂ ሰላም ዕድል ነቶም ዑለማ ሂብዎም፣ ኣብኡታት ሕሰቡ፣ ኣስተንትኑ፣ ኣውፅኡ ኢሉ ኣቢልዎም። ያኒ እቲ ዓቕሊ ክነቅሑ። ሊኣኑ እቲ ኣእምሮ ረብል ዓለሚን ሂብና ዘሎ ካብዚ ዝረኣይ ዘሎ ሕጂ ካብኡ ዝለዓለ ጉዳይ ክገብር ይኽእል እዩ። ሪኢኻ ኣለኻ? እዚ ተዋብት ይበሃል። ተዋብት እዚ ሕጂ ኣይተብለሉን ኢኻ። ዘይቀየር ነገር። ኣይትቐርቦን ኢኻ። መፂኡ ሓደ في يوم من الأيام መስተ ሓላል እዩ ተይልና፣ እዚ መላገፂ ይገብር ኣሎ ማለት እዩ። ሊኣኑ ርጉፅ እዩ፣ ዘረባ ካልእ ዘይብሉ፣ እኑ መስተ ሓራም እዩ። الحلال بين والحرام በስ፣ ኻላስ፣ ቀንዒ፣ ግልፂ። ሙተገይራት ተባሃለ ኣሎ። ሙተገይራት እንታይ እዩ? ኣሎ፣ ክንደ፣ ያኒ ብዙሕ ገጽ ዝሓዘ፣ ክልተ ሰለስተ ገጽ ዝሓዘ። ገሊኦም ዑለማ በዚ ጉዳይ እዚ ይርድእዎ፣ ገሊኦም በዚ ይርድእዎ፣ ገሊኦም በዚ ይርድእዎ። ሕራይ፣ ንምንታይ ከምኡ ኸውን ይብለካ? እወ፣ ብዛዕባ ናይቲ ንሕና ከኡመት ሙሓመድ ዓለይሂ ሰላቱ ሰላም፣ እቲ ኣእምሮና ክሰርሕ ምእንታን፣ ክንቀሳቐስ ምእንታን፣ ረብል ዓለሚን ከምኡ ገይርልና። ሓደ። ካልኣይ፣ ያኺ፣ እዚ ራሕማ እዩ። ፈሊጥካ ኣለኻ? ራሕማ እዩ። ሕጂ እንድሕር ርኢኻዮም፣ እዞም ኣልኣኢማ ኣልኣርባዕተ ርኢኻዮም፣ ኣብዚ ዓለም፣ ኣብ ዝተፈላለየ ኩርናዓት ዓለም ተመቓቒሎም ዘለዉ። ሕጂ እንድሕር ኣብ ገለገለ ዓዲ ርኢኻ፣ እንድሕር ናይ መዝሃብ ኣልኢማም ኣሕመድ ብን ሓንበል ተልካዮም፣ ክኸብዶም እዩ። ግን ረብል ዓለሚን መን ገይሩሎም? ኣቡ ሓኒፋ ገይሩሎም። ኣብ ገሊኡ ድማ ከምዚ ካልእ ተጌርካሎም ኣይሰማምዑን፣ ከምኡ ገይሩሎም። ኣብዚ ዘይትረኽቦ፣ ኣብዚ ትረኽቦ። ሕጂ እንታይ ይኸውን? ብዝተፈላለየ ምኽንያት ስኒ፣ እቲ ሸሪዓ ስኒ መይሱር፣ ዩሱር ከም ምዃኑ የረዳእካ። እወ፣ الإمام ኣሕመድ ብን ሓንበል ኣኽቢድዋ፣ ወይ الإمام ማሊክ ኣልዒልዋ፣ እቲ ድማ ኣትሒትዋ፣ ከምኡ እንዳበልካ፣ ካብኡታት እንዳበልካ፣ ምሽ፣ ጠብዓን ከምኡ ክብል ከለኹ፣ ከም ድላይካ ክትመራረጽ፣ እዚኣ ትሕሸኒ፣ እዚኣ ትሕሸኒ ምባል ኣይኮነን። ስለዚ እንታይ ኢና ንብል ንሕና? ኣብቲ ሃገር ዘለኻዮ መዝሃብ ናይ ምንታይ እዮም ዝኽተሉ ዘለዉ? ምስኣቶም ኩን። ሊኣኑ ንስኻ ላ ዓለም ኣይኮንካ፣ ወላ ጣልብ ኣልዕልም ኣይኮንካ። ሪኢኻ ኣለኻ? ስለዚ ንስኻ እንታይ ኢኻ? من العامة. من العامة. من العامة. ያኒ ካብ ሓፋሽ ሰብ ኢኻ። ካብ ሓፋሽ ሰብ ዝኾንካ ድማኒ እቲ ዓለም ናይቲ ሃገር ዘሎ ወይ እቶም ዑለማእ ናይቲ ሃገር ዘለዉ መዝሃብ ሒዞሞ ዘለዉ ብኡ ጌርካ ምስኣቶም ትኽተል። ሪኢኻ ኣለኻ? ከምኡ ጌርካ። ላኪን ሓደ ካባኻ ልዕል ዝበለ ጣልብ ኣልዕልም ኣሎ። ጣልብ ኣልዕልም እወ ናይ መዝሃብ ናቱ እዩ ዝኽተል፣ ግን ምስቲ ጠለብ ኣልዕልም እንዳገበረ ከሎ፣ እወ ኣብዚኣ ድማኒ፣ ኣብዛ መዝሃብ ናይ ኢማም ማሊክ ድማኒ፣ ደሊል ናቶም ኣብኣ ትብርትዕ ወይ ናቶም ትልዕል፣ ብኣ ገይረ ክክተል እየ ይብል። ሊኣኑ ክመሚ ይኽእል እዩ። ሪኢኻ ኣለኻ? ዓልም ተኾይኑ ኸ? ዓልም ክበሃል ከሎ፣ እዚ ሽወያ ክልመቴን ዝቐረአ ማለት ኣይኮነን። ዓልም፣ ከምዚ ብዓድና ዝብሎ፣ እዘን ኣርባዕተ መዛህብ ፈትፊቱ፣ ዘብለን፣ ዝፈለጠን ዝወደአን፣ እዚ ዓልም ይበሃል። እዚ ዓልም እዚ፣ እዚ ዓልም ሙጅተሂድ እዩ ዝበሃል። ሙጅተሂድ እንታይ ማለት እዩ? ማለት ሲ፣ ላ በተን ኣርባዕተ ስኒ ሓንቲአን ሕዝ ክትብሎ ኣይትኽእልን ኢኻ። እወ መሰረቱ ክጅምር ከሎ መሰለን መዝሀብ ኣልኢማም ኣሻፊዒ ጀሚሩ ኸውን። ግን ደረጀት ኣልዕልም ምስ በፅሐ፣ ኣብኡ ምስ በፅሐ ሽዑ እዚ ዓልም እዚ ሽዑ እጅትሃድ ክገብር ኣለዎ። ብእጅትሃዱ ሽዑ ነቲ ኣዲላ ሪኡ፣ ናይቲኦም ናይዞም ኣርባዕተ መዛህብ ሪኡ፣ ናይ ካልእ እውን ወሳሲኹ፣ ላ ኣነ በቲ ኣነ ዕልሚ ረቢ ዝሃበኒ እዚኣ ትሓይሽ፣ እዚኣ ትኸውን ኢለ እፍታ እገብር። ስለዚ ኣለዉ ዑለማእ ሙጅተሂዲን ተባሃሉ። ርኢኻ ኣለኻ? ስለዚ እዚ ኩሉ እዚ እንታይ እዩ ዘረዳእካ? ንሕና ከም ሰብ መጠንሲ ረብል ዓለሚን ንዓና ድሰማማዕ፣ ንዓና ዝኸውን ገይሩ እዩ ረብል ዓለሚን ሂብና ዘሎ። ሕጂ ንምሳሌ ኣርባዕቲኡ ክሕዝ ዝኽእል ሓደ ሰብ? እዚ ዓልም። ኣይዋ። ዓልም ከምኡ ገይሩ። እወ፣ ኣማ ኣነ ካብዚኣ ሽወያ፣ ካብዚኣ ሽወያ ኣቢልካ እዚ ከምኡ ማዕና የብሉ። እወ። ገለ ገለ ከምኡ ዝገብር ሰብ ኣሎ። ሕጂ ንኣብነት ዋላ ኣብቲ ህይወት ናቱ ንሓንቲ ነገር ይሪኣ እሞኒ በዚኣ ናይ ሻፊዒ ክኸይድ የብል። ግን ካልእ መስኣላ መጽእ እሞ በዚኣ ናይ ሓነፊ ክኸይድ እሞ እሱ እኮ እየ ዝብለካ ኣለኹ። ኣልዓሚ ክእለት ደይብሉ። ሕጂ ኣነ እዚኣ ትሓይሽ ናይ ሻፊዒ ካብዚኣ ክወስድ እየ። ናይ ኣቡ ሓኒፋ ድማ ከምዚኣ ክወስድ እየ። ናይ ኣሕመድ ብን ሓንበል ድማ እዚኣ። ከምኡ ብምንታይ ጌርካ ኢኻ መሚኻያ ዘለኻ? እዚ እንታይ እዩ ዘረዳእካ ፈሊጥካ ኣለኻ? እዚ ንዑ ዝክይፎ፣ ንዑ ድጥዕሞ ክወስድ ስለ ዝደለየ እዩ። ስለዚ እየ ዝብለካ ኣለኹ፣ ሓደ ወዲ ሰብ ኣብቲ ዓዲ እንታይ እዮም ዘለዉ? እቲ ዓልም ምሳኻ ዘሎ፣ ኻላስ እወ ዓልም ረባኒ፣ ረቢ ፈርህ እዩ ትብሎ ዓልም፣ እታ ዝብለካ፣ እቲ ኣመሃራ ዝምህረካ፣ ብኡ ጌርካ ትኸይድ። ወላ ሓንቲ ሽግር የብልካ። ተረዲእካ ኣሎ? ስለዚ ንሕና ኩላህና ኣልኣኢማ ኣልኣርበዓ፣ ኣልኣኢማ ኣልኣርበዓ ርኢኻ ኣለኻ? እንታይ እዮም ዝብሉኻ ዘለዉ? ንሕና እቲ እጅትሃድና፣ እቲ ቃልስና ኣብዚ ደረጃ እዚ በፂሕና። ወረቢ ፈርሁ ስለ ዝኾኑ ድማኒ ኩሎም ዑለማእ ተሪኢኻዮም፣ እዋ ኣልኢማም ሻፊዒ መጀመርታ ከምዚኣ ኢሉ ነይሩ። ድሕረ ላኪን መፅናዕቲ ምስ ገበረላ ከምዚኣ ኢሉ ቀይርዋ ብለካ። ንምንታይ ኢኹም ዝገብረላ? ረቢ ፈርህ ስለ ዝኾነ፣ ዓልም ስለ ዝኾነ። ዓልም ዳኢመን ኩልማ ኣቢሉ፣ ያኒ በሲሉ ብዕልሚ፣ ኩልማ እቲ ኣረኣእዩ እንዳተቐየረ፣ እንዳተመሓየሸ፣ እንዳማዕበለ እዩ ዝኸይድ። ከምኡ ስለ ዝኾነ ድማኒ ኢልካ ኣልኢማም ኣሕመድ ብን ሓንበል ኣብዛ መስኣላ እዚኣ ሰለስተ ኣቕዋል ኣለዉ ኢልካ። ላኪን መጨረሽታ ቃል ዝበሎ እዚ ይብለካ። ንምንታይ እዩ እዚ ኩሉ ዘረዳእካ? እቲ እሳቶም ዝገብርዎ ዘሎ መፅናዕቲ ካብ ተኣሽሙ ካብ ሸንኮለል የውፅኣና ኣሎ ማለት እዩ። ስለዚ ንሕና ሓደ ካብኣቶም ሒዝና ብኡ ጌርና ኣብቲ ዓድና መን እዩ ደሎ ብኡ ንኸተል። ርኢኻ ኣለኻ? ኣማ ኣነ ድጣዕመኒ እንድሕር ክደሊ ኮይነ፣ እዚ ዑለማእ ሕማቕ ተግባር እዩ፣ ፅቡቕ ኣይኮነን። እዚ ሕጂ እቲ ዒባዳ ስኒ ከምቲ ንዓኻ ድጥዕመካ ወይ ንዓኻ ድክይፈካ ከምኡ ጌርካ ኣይክኸውን እዩ ኢሎም ዑለማእ ኣረዲኦምና ማለት እዩ። طيب ሸኽ መሓመድ፣ ኣብ ዝሓለፈ ግዜ ተዓሱብ ኣልቀባኢል ዝብል ሒዝና ነርና። ሃል ኣብዚ ናይ መዛህብ ከ ተዓሱብ ኣሎ ዶ? ወይ እቲ ጌጋ እንታይ እዩ? ሓደ ሓደ ሰብ ሕጂ ኣነ ከምዚኣ እየ፣ ንኻልእ ተኣሽሙ ኣይሪኦን፣ ትኽክል እዩ ኢሉ ኣይሪኦን። ማዕለሽ هل እዚ من التعصب المذاهب؟ ኣይተሓለለይ ደኣ እምበሪ እዚ ዕሽነት እዩ። እዚ ከምኡ ዝብል ሊኣኑ እስኻ ሕጂ ኣነ እንድሕር መዝሃበይ ሻፊዒ እንድሕር ኮይኑ፣ ማልኪ ወሓንበሊ ወሓነፊ ተኣሽሙ ባጥል ማለት ኣይኮነን። ላ፣ እሳቶም እውን ዑለማእ እዮም። እቲ ዕልሞም ዝሃቦም ድማ ከምኡ ኢሎም ኣቢሎም። ስለዚ ንሕና እንታይ ኢና ነብል? እወ ኣነ ተኣሽሙ ተኸታላ እየ፣ ግን ናይቲ ካልእ ሕማቕ እዩ ወይ ፅቡቕ ኣይኮነን ወይ ኣይከውንን ኢለ ከብሎ የብለይን። ግን ኣነ ስለ ክእለት ስለ ዘይብለይ ክመሚ እንታይ ይገብር? ኣነ በታ ዝፀንሓትኒ ኣብቲ ዓደይ መዝሃብ ብኣ ገይረ ኸይድ። እቲ ዓልም እቲ እንድሕር ላ ከምዚ እዩ ዝኸውን፣ እዛ ኣብዛ ናህና ደላ ትኽክል ኣይኮነትን፣ ግን ኣብቲ ናይ በዓል ናይ ኣሕመድ ብን ሓንበል ደላ ኣብኣ ትኽክል እያ ተይልኒ፣ ላ ኣነ በቲ ናይ ኢማም ሻፍዒ ገይረ ጥራሕ ዝኸይድ ክትብል የብልካን። ክትግተር የብልካን። እቲ ዓልም እንድሕር ላ ኢሉ ኣረዲእካ ብኡ ከም ተረዳእ ጌርካ ክትከይድ ኣለካ። ሕጂ ተዓሱብ ንብሎ ሕጂ ብዚ እንታይ እዩ ናይ መዛህብ? ዘይምቕባል ድዩ ወላ ስኒ ማለት ንኻልኦት ደይምቕባል ጥራሕ ከይኮነ ወይስ ስኒ ናተይ እዩ ዝበለፀ ምንፃግ፣ ትነፅግ፣ ናይ ካልእ ንፁግ እዩ። ናህና ጥራሕ ትኽክል። ንስኻትኩም ኣብ ضلال ኢኹም ዘለኹም፣ ኣብ ባጥል ኢኹም ዘለኹም። ንሕና ኢና ኣብ ፅቡቕ ዘለና ከምኡ ምባል። እዚ ድማ ጌጋ እዩ። ሊኣኑ ኣልኣኢማ ኣልኣርበዓ ኩሎም ካብ ታእሽሙ እዮም ወሲዶም፣ ካብ ኪታብ ወካብ ሱና እዮም ወሲዶም። ስለዚ ሸይኽ ኣልእስላም እብን ተይሚያ ዓለይሂ ረሕመቱላህ ኪታብ ረፍዕ ኣልመላም ዓን ኣልኣኢመት ኣልኣዕላም ዝበሃል ኪታብ ያኒ ኣሊፉ። እንታይ እዩ ዘረዳእካ? እዎ ዝብለካ ኣሎ ስኒ እዞም ዑለማ እዚኣቶም ስኒ ናይ ስምዒት ጉዳይ ኣይኮነን እቲ ቃል ዝብልዎ። እዚ ክንደይ መፅናዕቲ ምስ ዝገበረሉ ለይትን መዓልትን ኮፍ ኢሎም ዘፅንዕዎ ብኡ ይኸውን ኢሎም ፍርዲ ዝሃብዎ። ምናልባት ጌጋ ክርከብ ይኽእል እዩ። ሊኣኑ ኣብ መጨረሽታ ሰብ እዮም። ግን እሳቶም በቲ ዝሃቦም ረብል ዓለሚን ተቓሊሶም ኣብዚ በፂሖም። ስለዚ እንድሕር ኣስተውዒልካ ኩሎም እንታይ እዮም ዝብሉኻ? ሕጂ ንምሳሌ ኣልኢማም ኣቡ ሓኒፋ እንታይ ይብለካ? እንድሕር እዚ ቃል እዚ ካብ ኪታብ ካብ ሱና ተመፂና ፈዓለ ልዓይን ወዓለ ራእስ ኢለካ። እንድሕር ካብ ሰሓባ እንድሕር መፂና ፈዓለ ልዓይን ወዓለ ራእስ። ካብ ታብዒን ተመፂና ግን ፈሁም ሪጃል ወነሕኑ ሪጃል። እዞም ታብዒን ዑለማ እዮም፣ እሳቶም ዑለማ እዮም፣ ንሕና ዑለማ ኢና። ንሕና እጅትሃድ ኣለና፣ እሳቶም እውን እጅትሃድ ኣለዎም። ግን ካብ ረብል ዓለሚን መፂካ ኣለኹም ክትብለ ከለኻ ላ ኣነስ በሊሕ እየ ክእል እየ ክትብል ዲኻ? ላ። ሊኣኑ ተሽሪዕ ኣሸሪዓ ካብ ረብል ዓለሚን ስብሓን ወተዓላ። እዚ ድማ ኣብ ቁርኣን ኢኻ ትረኽቦ ወይ ኣብ ሱና። ስለዚ ከመፀካ ከሎ ወሰሓበ ድማ ምስ ሰይድና መሓመድ ዓለይሂ ሰላቱ ሰላም እቲ ቁርኣን ክወርድ ከሎ ስለ ዝነበሩ፣ እቲ ወሒ ክወርድ ከሎ ስለ ዝነበሩ፣ እሳቶም ብዝያዳ ፍልጠት ስለ ዘለዎም ካብኣቶም እቲ ቃል ክመፅእ ከሎ ድማ ንቕበሎም ኢልካ። ላኪን ታብዒን ግን ንሕና እንታይ ሽሙ ዑለማ ኢና፣ እሳቶም እውን ዑለማ እዮም እዩ ዝብለካ ኣሎ። ጠይብ፣ ኣልዑለማ ሕጂ ኣኢማ ንብሎም ዘለና ኣርበዓ መዛህብ ንሳቶም ከ ንባዕላቶም ኣብ ሓደ ደው በሉ፣ ኣብ ናተይ ጥራሕ ደው በሉ፣ ናይ ካልኣይ ትቐበሉ እንዳበሉ ድዮም ከይዶም ወይሲ ካባይ ዝበልፅ እንድሕር ደኣ ሓዲስ ረኺብኩም ንዕኡ ተኸተሉ ኢሎም? ኣስለን ንሳቶም ተኸተሉና ኣይበሉን። ዓለ ፍክራ እንድሕር ናይ መዛህብ ደሊኻ፣ ኣልመዛህብ ኣርባዕተ ጥራሕ ኣይኮነን። ብዙሕ እዩ፣ ያኒ ኣሎ። መዝሀብ ኣልኢማም ሱፍያን ኣተውሪ ኣሎ፣ መዝሀብ ኣልኢማም ኣልኣውዛዒ፣ መዝሀብ ኣልኢማም ኣለይት ብን ሳዕድ፣ መዝሀብ ኣልኢማም ሱፍያን ብን ዑየይና፣ መዝሀብ ፉላን ፉላን ኣሎ። ግን እቲ ረብል ዓለሚን ክዝውተር ዝደለዮ እዞም ኣርባዕተ እዚኣቶም ጥራሕ እዮም። ርኢኻ ኣለኻ? እዚ እንትሻር ዝገበረ። ኣዮ፣ እንትሻር ዝገበሩ እዚኦም ጥራሕ እዮም፣ ኣርባዕተ ጥራሕ እዮም። ሕጂ እንታይ እዩ ደሎ ምስለካ? እሳቶም እንታይ እዮም ዝብሉኻ? እንድሕር እቲ ቃል ኣነ ዝብሎ ዘለኹ ኣንጻር ናይ ቁርኣንን ናይ ሱናን እንተኾይኑ፣ ፈድሪቡ ብሂ ዓርض ኣልሓእጥ፣ ኣብ መንደቕ ኣላግዕዎ። ኣልግስዎ። ወሊኣኑ ቃል ናተይ እዩ። ኣነ መሲልኒ እየ ከምኡ ኢለ ኣለኹ። ላኪን ኣብ ቁርኣንን ኣብ ሱናን ኣንጻር ናይ ዝበልኮ እንተኾይኑ፣ ላ ናይ ኢማምና ኢና ኢልካ ክትግተር የብልካን። ኣይግባእን እዩ። ርኢኻ ኣለኻ? ስለዚ ኣብዚ ጉዳይ እዚኣቶም እቶም ዑለማ ነቲ ህዝቢ፣ ነቲ ሰብ ብድሕሪኦም ዝመፅእ ዓሊሞሞ እዮም፣ ኣምሂሮሞ እዮም። ስለዚ ፅባሕ ንጎደ እሞ ከምኡ ኢሎም ደፅንሑልና ክትብል የብልካን። ላ፣ መፂኡ ሓደ ዓልም፣ ወላሂ እወ ኣልኢማም ፉላን ከምዚ ኢሉ ነይሩ፣ ግን ኣብ ቁርኣን ከምዝን ከምዝን ዝበለ ኣንፃሩ ክብለካ ከሎ፣ መርሓባ ኢልካ ክትቅበል ኣለካ። እዚ ታእሽሙ ይኮነን፣ ቀልዲ ይኮነን ማለት እየ ኣነ። ባረከላሁ ፊክ ሸኽ መሓመድ። ፍዕለን ምናልባት እቲ ሰብ ንኽፈልጦ ማለት እዩ፣ ኢማም ኣቡ ሓኒፋ፣ ኣቡ ሓኒፋ ኣብ 80 ዓመተ ምህረት ዝነበሩ ክሳብ 150፣ ከምኡ እውን ኢማም ማሊክ ካብ 93 ክሳብ 179፣ ኢማም መሓመድ እብን ኢድሪስ ሻፍዒ 150 ክሳብ 204፣ ኢማም ኣሕመድ እብን ሓንበል 164 ክሳብ 241። እዚ እውን እቲ ዝነበሩሉ ግዜ። ድገርመካ ኣብዚ ጉዳይ እዚ ቀዳማይ ነገር፣ ሰነት 150። 150 ኢልካ ኣልኢማም ሕጂ እዛ 150 እንታይ እንታይ ተርእየካ? 150፣ 150 ኣልኢማም ኣቡ ሓኒፋ ሞይቱ። ኣብታ ዓመት እቲኣ ድማ ኣልኢማም ኣሻፍዒ ተወሊዱ። ሪኢኻ ኣለኻ? እዚ ሓደ። ክልተ፣ ኣልኢማም መሓመድ እብኑ ኢድሪስ ኣሻፍዒ ሓደ ካብቶም ደረሳ ናይ ኣልኢማም ማሊክ ነይሩ። ሪኢኻ ኣለኻ? ፈብታሊ ዑለማ ከምዚ ንሕና ሸንኮለል ንብሎ ዘለና ከምኡታት የብሎምን። እሳቶም ዑለማ እቲ እቲ ፍቅሂ ፈትፊቶም ኣመሓይሾም እዮም ዘቕርቡልና ዘለዉ። ግን ንሕና ክንገራጨው የብልናን። እወ ኣነ ብዓድና ሻፍዒ እዮም፣ ኸላስ ብሻፍዒ ገይረ ኸይድ። እስኪ ገለ ካብቲ መንጎ ንሳቶም ዝገበርዎ ማለት ነንሕድሕዶም ናይ ምክብባር። ሕጂ ኢማም ሻፍዒ ደረሳ ናይ ኢማም ማሊክ ነይሩ። ሕጂ ሓደ ግዜ ሓደ ሰብኣይ መፂኡ ንኢማም ማሊክ ኢልዎ፣ ያ ኢማም ኢልዎ፣ ኣነ ንሰበይተይ እንድሕር ወርሒ ካባኸ ትበልፅ፣ ካባኸ ትምልክዕ እንድሕር ኮይና ሲ ፍትሕቲ ኢኺ ኢለያ ኢልዎ። ድሮ ኸላስ ሰበይትኻ ፍትሕቲ እያ፣ ወርሒ ካብ ሰበይትኻ ይበልፅ። ሕጂ ከምኡ ኢሉ ተዛሪብዎ። ሕጂ እቲ ሰብኣይ ሸተት ኢሉ ኸላስ ተቐቢሉ ወፃ ኣሎ። ኣልኢማም ሻፍዒ ደድሕሪ ሰብኣይ ከይዱ እንታይ ኢሉ መሊስልካ ኢማም ኢልዎ። ወላ ከምዝን ከምዝን ኢልዎ። ላላ ንዓ ንዓ ድሓን ንዓ ኢሉ ሒዝዎ ተመሊሱ ያ ኢማም ኢልዎ። ሕጂ እስኻ ከምዚ ኢልካ ኢፍታእ ሂብካ ኣለኻ። ጠብዓን ብኣደብ ወብእሕትራም እዩ። ግን ኢልዎ ረቢ ልዓለሚን ስብሓንሁ ወተዓላ ኣብ ቁርኣን እንታይ ይብል? ለቀድ ኸለቅና ልኢንሳነ ፊ ኣሕሰኒ ተቅዊም። ኣሕሰን ተቅዊም ኣሕሰን ሱራ ማለት እዩ። ስለዚ ኢልዎ ኣነ ከምቲ ኣነ ዝሪኦ ኢሉ ሰይቲ ሰብኣይ እዚ ካብታ ወርሒ ትፅብቕ። ሕጂስ ፍትሕቲ ይኮነትን። ሕጂ እንታይ ኢልዎ? ሕጂ ከምዚ ናይ ስምዒት ነፍሲ ተትኸውን እስኻ ሰፊህ ኢኻ፣ ከምዚ ኢልካ ንዓይ ክትምልሰለይ ኣነ ኢማም እስኻ ደረሳ ናተይ ምበሎ ነይሩ። ላኪን ላ ኢልዎ። እንታይ ኢልዎ ኣልኢማም ማሊክ? ኣኽጠአ ማሊክ ወኣሳበ ሻፍዒ። ማሊክ ተጋግዩ ወሻፍዒ ድማ ቅኑዕ ዘረባ ተዛሪቡ። ሪኢኻ ኣለኻ? ኣልኣኢማ ኣብ መጨረሻ እንታይ እዮም ደልዩ ዘለዉ? እታ ሓቂ፣ እታ ንረቢ ልዓለሚን፣ ናብ ረቢ ልዓለሚን ክንቀርብ ከለና፣ ዒባዳ ክንገብር ከለና ስኒ እታ ዝቐረበት መንገዲ ክተብፅሓና ትኽእል ብኣ ገይሩ። መዓ ዛሊክ ኩሎም ኣብ ኸይር እዮም ዘለዉ። ሊኣኑ እቲ እክትላፍ ናቶም ኣብቲ መሰረት ኣይኮነን፣ ኣብቲ ጨናፍር እዩ። ኣብ ኢድካ ኣብዚ ታሕቲ ዲኻ ትገብሮ፣ ኣብ ላዕሊ ዲኻ ትገብሮ? ተኣሽሙ እዚ መስኣለት ልፊቅሂ ማለት ድዩ? መስኣለት ልፊቅሂ። هو مسائل فقهية. مسائل فقهية ንዛረብ። الأئمة الأربعة ኣብ ተኣሽሙ ኣብ مسائل الفقهية እዮም እቲ ኺላፋት ናቶም። ስለዚ ንሕና እቲ ነገር ከነጋድዶ የብልናን። ንኩሎም ብጣዕሚ ነኽብሮም ኢና። እቲ ዝገበርዎ ድማ ብጣዕሚ ነመስግኖም፣ ዱዓ ንገብረሎም በቲ ፅቡቕ ተግባር ዝገበሩልና። ስለዚ ንሕና ብኡታት ጌርና ደኣልና ክንሕበን ዘለና እምበረይ ስኡልካ ሸንኮለል ክትብል ንሕና ኢና ንሕና ኢና ክትብል እዚ መንገዲ ኣይኮነን ኢና ንብለካ። ባረከላሁ ፊክ። ባረከላሁ ፊክ። ምናልባት ኣነ ሕቶታት ኣለኒ፣ ግን ምናልባት ካልኦት ሕቶ እውን ክህሉ ስለ ዝኽእል ቀዳምነት ክንህቦም ኢለ። ኣብ ቲክቶክ ዘለኹም እንሻኣላ ሕቶ እንድሕር ኣለኩም ክትሓቱ ትኽእሉ ኢኹም እንሻኣላ። ኦኬ፣ ኣብ ቲክቶክ ዘለኹም ሕቶ ኣለኩም? ሕቶ ዘለዎ መን ኣሎ? ፈሪሖም መስለኒ። طيب. السلام عليكم. وعليكم السلام ورحمة الله وبركاته. شيخ، كيف حالك؟ أهلا وسهلا، مرحبا بك. ሕቶ ነይራትኒ። መርሓባ። ኣብዚ ጥቓና ዘሎ መስጊድ ሰላት ፈጅር ዳርጋ ፀሓይ ምስ በረቐት ሰግድዋ፣ ዓስሪ ከማን ሽውያ ድንጉይ ምስ በለት፣ በቃ ፀሓይ ምስ ዓረበት ትስገድ። ቅድሚ ሕጂ ሓቲተላ ነይረ፣ ግን ከምዚ ዳግም መልሲ ረኸብኩላን። ኣበይ ዓዲ ኣለኻ? ኣብ ዓዲ እንግሊዝ። ፀሓይ ምስ በረቐት ይሰግዱ፣ ምስ ዓረበት ድማ። ዳርጋ ሽውያ ፀሓይ ብራ ምስ በረቐት ማለት ምስ ወግሐ። ወዳሕላ። ላ ላ፣ ብስላ እንታይ ደሎ ምስለካ? ንሕና እውን ኣብዚ ዓዲ ከምኡ እዩ፣ ከም ዝብሎ ዘለካ ኣይኮነሲ። ኣልኣሕናፍ፣ እዚኦም ኣሕናፍ እዮም። ኣልኣሕናፍ እንታይ እዮም ዝብሉኻ? ኣብቲ መጨረሽታ ናይ ሰላት ኣልፈጅር ዘሎ ግዜ ኣብኡ እዮም ዝሰግዱ። ይረኣዩ እውን እቲ ኣሕመር ተኣሽሙ። እወ፣ በስ ኣብ ሽሩቅ ኣይኣተውን። ኣብ ሽሩቅ ኣይኣተውን። ሊኣኑ ትፈልጥ ኢኻ ኣብዚ ዓዲ ሰጊድና ምስ ወፃና ብርህ ይብል፣ ግን ገና ግዜ ሽሩቅ ኣይኣተውን። ኣይኣተወን። ጠብዓን ንሳቶም እንታይ እዮም ዝብሉኻ? ሰይድና ኣቡበክር ኣስዲቅ ረዲየላሁ ዓንሁ ሓደ ግዜ ኣው ኣዕተቅድ ብሱረት ኣልበቀራ ኣስጊድዎም። ኣንዊሑ ቀሪኡ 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 ቀሪኡ፣ ሕጂ ምስ ሰላት ምስ ወደአ፣ يا أبا بكر يرحمك الله، لقد كادت الشمس أن تشق، قال إذن تجدنا نذكر الله ኢልዎም። ዋላ ተወፀትሲ ንሕና ኣብ ዚክሪላህ ኢና ዘለና። ያዕኒ እዚ እንታይ ሽሙ ኣይኮነን፣ ግን ማለት እቲ ግዜ ዳኢመን እቲ ግዜ ናይ ሰለዋት الوقت المضيق والوقت الموسع ተባሃለ ኣሎ። ሕጂ መቕሪብ ኣይተጋላብጠካን እያ። ያዕኒ መንጎ መቕሪብን ኣልዕሻን ሓፂር ስለ ዝኾነ እዚ ናልካ ክትሰግድ ኣለካ። ግን ኣልዕሻ ስጋብ ፍርቂ ለይቲ ኣለካ። ንምሳሌ ማለት እዩ። ፈጅሪ ካብ ድእዝን ፈጅሪ ተቅሪበን ሰዓተን ኢላ ሽወየ ኣለካ። ኣብ ካልእ መዛህብ ምስ ተኣዘነ ፈጅሪ يمكن 20 ደቂቕ 25 ደቂቕ ጸኒሖም እዮም ዝሰግዱ። ላኪን መዝሀብ ኣልኣሕናፍ እንታይ እዩ ዝብለካ? ኣብቲ መጨረሽታ ግዜኣ ኣብኡ ይሰግዱ። ስለዚ ንሕና ኣብዚ ዓዲ ሕጂ ርኢኻ፣ ኣብዚ ዓዲ ሕጂ 6:20 ጎደል እዩ ዝእዘን እቲ ግዜ ዝኣትወሉ። ግን ከእዝኑ ከለዉ ሰዓት ክንደይ ይእዝኑ? ሰዓት 6ን ገለን ይእዝኑ። ያኒ ኣብዚ ግዜ እዚ ተቅሪበን 50 ደቂቃ ይወስዱ። ብድሕሪኡ 20 ደቂቕ ጸኒሖም ኢቃመት ሰላ ገብሩ፣ ሰጊዶም ክትወፅእ ከለኻ ብርሃን ጸንሓካ። እዚ ወላ ሓንቲ የብሉን። ግን እዛ ትብላ ዘለኻ ተኮይና ጸሓይ ንድሕር ወፂኣ፣ እዚ ላ ካብቲ ግዜኣ የውፅዋ ኣለዎ ማለት እዚ ኣይግባእን እዩ። ما يجوز። ሓደ ኩናት ትኸውን ይብሉ፣ ሓደ እዚ ኩናት ዝብሉ። እወ፣ ክትወፅእ የብላን ፀሓይ። ናይ ኩናት ናይ ኩናት ኣይኮነን። እቲ ትብሎ ዘለኻ እቲ ካልእ ጉዳይ እዩ። ያኒ ማለት እንድሕር ፀሓይ ወፅያ ክሳብ ارتفاع قدر رمح ትኸውን፣ እዚ ነቲ ሰላት ሽሩቅ ክትሰግድ ደሊኻ እዩ። ላኪን ነቲ ተእሽው ነቲ ሰላት ልፈጅር ኣብ ሽሩቅ ክትኣቱ የብልካን ኣስለን። ሕጂ ብዛ ዓዲ ኣሽሩቅ ሰዓት ክንደይ እዩ? ሰዓት 7:10 እዩ። ያዕኒ ቅድሚ 7:10 ስኒ ፈጅር ኣሎ ማለት። ሰላት ልፈጅር ሰጊድካ ክትውዳእ ኣለካ ማለት እዩ። ሊኣኑ 10ን 11 እንተበፂሕካ ካብ ግዜኣ ተውፅእ ኣለካ ማለት እዩ። እዚ ድማ ما يجوز። ኣብቲ መንሂ ይኸውን ኣሎ። እወ፣ لا مش منهي، لا ما يجوز። ያኒ እታ ሽሙ ያኒ ቀዚ ፈጅር፣ ያኒ ፈጅር ክሰግዶ ስኒ ላ እንታይ ዝኽልክለካ። ላ ናቱ ኣይኮነን። ያ ከምኡ ላ ከምኡ ማለት ኣይኮነን። እቲ ሰላዋት ግዜ ኣለዎ። ካብቲ ግዜኡ ክወፅእ የብሉን። ሪኢኻ ኣለኻ? ዓስሪ ክሳብ ፀሓይ ትዓርብ ኣለዋ ግዜ። ንድሕር ፀሓይ ዓሪባ እቲ ካብ ግዜ ኣውፂኻ ኣለኻ ማለት እዩ። ሪኢኻ ኣለኻ? ከምኡ ድማ ኣልዕሻ ስጋ ፍርቂ ለይቲ ኣለካ። ድሕሪ ፍርቂ ለይቲ ኮይኑ ካብ ግዜኣ ኣውፂኻ ኣለኻ ማለት እዩ። ወሃከዛ። ስለዚ ኣነ ናይ እዚ ጋሊበን እዚ ከም ዝገብሩ ክቡር ሓውና እዚኦም ኣልኣሕናፍ እዮም። እንድሕር ከም ዝብሎ ዘለኻ ኮይኑ ክትምዕድዎም ኣለኩም። ሊኣኑ ፀሓይ ድሕር ወፂኣ እዚ ኣብ ጌጋ ኣለዎ ማለት እዮም። ላኪን ከምዚ ዝብለካ ኣለኹ ኣገባብ ተኮይኑ እዚ ወላ ሓንቲ የብሉን። እዚ መዝሃብ ኣልኣሕናፍ ከምኡ እዮም ዝገብሩ። ወላ ሓንቲ ሽግር የብሉን። ሊኣኑ ኣቡበክር ስዲቅ እውን ዳርጋ ከምኡ ኣለዎም። عليكم بسنتي وسنة الخلفاء الراشدين المهديين من بعدي ኢሎም ሰይድና መሓመድ ዓለይሂ ሰላቱ ወሰላም። ባረከላሁ ፊክ ሸኽ መሓመድ። ካልኦት ኣለኹም ሕቶ ዘለኩም? ኦኬ፣ ካልእ ሕቶ ዘለዎም? عليكم السلام ورحمة الله. تفضلي. أول شيء شكرا، جزاك الله خير. ኣነ ያ ሸኽ ሕቶ ኣላትኒ። ኣብዚ ናይ ዓዲ ዓረብ ኢማራት ካብ ዓዲ እየ ዝነብር ኣነ። እዚ ትማሊ ከዓ ምስ ሓደ ኣዛሪብና ኣላ። እዚ ናይ ኣዋልድ ኣዝማርቶ ጌርካ ገለ ሰላት ሃሊ ከምኡ ጌረን ክሰግዳ እሞ ንርእየን ምስ ተሓተንካ የጁዝ ይብላኻ። ሕጅስ ከመይ እዩ እዚ ኣብ ሰላት ኣዝማርቶ ጌርካ ኣብ ፅፍርኻ ድዩ ወላ ተርኪባት ኣይ ሸይ ሰላት የጁዝ? ጠይብ፣ እንታይ ኣሎ ምስለኪ፣ እቲ ሰላት ወላ ሓንቲ የብሉን። ግን እንታይ ኣሎ ምስለኪ፣ من شروط الصلاة الطهارة። الطهارة، ውዱእ። ውዱእ። ሕጂ እዛ ጓል እዚኣ እንድሕር ውዱእ ምስ ገበረት ኣዝማልቶ ጌራ እንድሕር ሰጊዳ ወላ ሓንቲ የብላን። ላኪን ውዱእ ክትገብር ከላ ኣዝማልቶ እንድሕር ኣለዎ ኮይኑ እቲ ፅፍራ፣ እቲ ውዱእ ባጥል እዩ፣ ወቲ ሰላት ድማ ብልዕሊኡ ድማ ባጥል እዩ። ስለዚ ርኢኸ ነዚታት ክንፈላልዮ ኣለና። እንድሕር እቲ ስለተለኸየ ማለት እዩ፣ ማይ ኣትዎን። እወ፣ እወ፣ ንሕና እንታይ ኢና ንምስለካ፣ እዛ ሰብ እዚኣ እቲ ኣዝማልቶ ምግባር ሰላት ኣይክልክላን እዩ። እወ። እንታይ እዩ ዝኽልክላ? እንታይ እዩ ዝኽልክላ? እቲ ውዱእ ክበፅሕ ኣለዎ። ንውዱእ፣ ላ፣ እወ። ንውዱእ እዩ ዝኽልክል። እወ። ያኒ ውዱእ እንድሕር እዛ ሰብ እዚኣ ውዱእ ክትገብር ኮላ እንድሕር ኣዝማልቶ ኣለዋ ኮይኑ፣ እወ። እቲ ፅፍራ ማይ ኣይበፅሖን ማይ ስለ ኣትዎን። ዝኾነ፣ ናዓም። እንታይ ይኸውን? እቲ ውዱእ ፈሪሱ ኣሎ። እወ፣ ፈሪሱ ኣሎ። እንድሕር እቲ ውዱእ ፈሪሱ ድማ እቲ ሰላት ትሰግዶ እውን ፈሪሱ ኣሎ። ፈሪሱ ኣሎ ማለት እዩ። እወ። ስለዚ እዛ ሰብ እዚኣ ውዱእ ገይራ ሕጂ፣ እወ። ውዱእ ገይራ፣ ተዘጋጅያ፣ ዳሕራይ፣ እቲ ኣዝማልቶኣ ገይራ ከይዳ እንድሕር ሰጊዳ ወላ ሓንቲ የብሉን። ጸገም የብሉን። እወ። ባረከላሁ ፊክ። ካልኦት ኣለኹም ሕቶ ዘለኩም? السلام عليكم. وعليكم السلام ورحمة الله وبركاته. شيخ محمد، أنا عندي سؤال، ኣብዛ ምስ በዓል እስቲኻራ ኣብ ውሱን ግዜ ኣለዋ ዋላ ኣብ ዝኾነ ነገር ክትገብሮ እንተሓሲብካ ግድን ክትገብሮ ኣለካን ዋላ ሓንቲ ግዜ ክትገብሮ ኣለካ ዋላ ኩሉ ግዜ? ቀዳማይ ነገር ሰላት ልእስቲኻራ ክበሃል ከሎ እንታይ ኢና ሰላት ልእስቲኻራ? ሰይድና ዓብዱላህ ብን መስዑድ ረዲየላሁ ዓንሁ እንታይ ኢልካ? كان النبي عليه الصلاة والسلام يعلمنا الاستخارة كما يعلمنا السورة من القرآن. ንምንታይ እዩ ከምዚ ኢሉ ሰይድና መሓመድ ዓለይሂ ሰላቱ ሰላም ክንድዚ ሓለዋ ገይሮም ነቶም ሰሓባ ዝዕልምዎም ዘምህርዎም ዝነበሩ? ሊኣኑ እንታይ ኣሎ ምስለኩም፣ ድኾነ ጉዳይና ንሕና ኣብ ናብራና፣ እቲ ሓንጎልና ዳኢመን እቲ ጽቡቕ ንዓና ዝኸውን ክመርጽ ኣይክእልን እዩ። መን እዩ ክመርጸልካ ዝኽእል? ረብል ዓለሚን እዩ ዝመርጸልካ። ፈስለዚ ኢልካ፣ ما خاب من استشار وما ندم من استشار وما خاب من استخار. እንድሕር ኣማኺርካ ወስቲሻራ ወይ እስቲኻራ እንድሕር ሰጊድካ ኣብ ጣዕሳ ኣይትኣቱን ኢኻ። ንምንታይ? ረብል ዓለሚን እንድሕር እስቲኻራ ጌርካ ናብ ጽቡቕ እዩ ዝመርሓካ። ሪኢኻ ኣለኻ ሓደ። ክልተ፣ መዓስ ኢና እስቲኻራ፣ ንምንታይ ኢና እስቲኻራ ንገብር? እስቲኻራ ገለ ነገር ኣነ ክገብር ተደልየ እንድሕር እጥሚእናን ዘይብለይ ኮይኑ ወይ ድማ ኣብ መንጎ ክልተ ነገር ተሓይረ ወይ ድማ ኣነ ወላ ዓጊበ ከለኹ እዚ ጽቡቕ እንዳበልኩ ከለኹ እንድሕር ብዝያዳ እጥሚእናን ደልየ እስቲኻራ ሰግድ። እስቲኻራ ክልተ ረክዓ ብጀካ ታሽሙ ፈርዲ ሰላት ክልተ ረክዓ ኢኻ ትሰግድ። እዘን ክልተ ረክዓ ድማ ካብቲ ኣውቃት ናሂ ትርሕቕ። ካብ ድሕሪ ዓስሪ ክሳብ መቕሪብ፣ ካብ ድሕሪ ፈጅሪ ክሳብ ፀሓይ ላዕሊ ታሽሙ ትስቀል። ካብዚ እንድሕር ርሒቕካ ኣብ ድኾነ ክትሰግድ ትኽእል ኢኻ። ሕራይ ሰጊድካ ረክዓተይን መዓስ ኢኻ እቲ ዱዓ ትገብሮ? ዑለማ ኢሎምካ እቲ ሰላትካ ምስ ወዳእካ ሽዑ እዚ ዱዓ እዚ ትገብሮ። اللهم إني أستخيرك بعلمك وأستقدرك بقدرتك ኢልካ ዱዓ ትገብር። እወ፣ እዚ ጠብዓን ክንደይ ግዜ ትገብሮ? ሕጂ ላ፣ ሕጂ ምሽ፣ እወ፣ ንመጽእ ኣለና፣ ይወዳእና። ሕጂ ምሽ ከምኡ ጌርካ ኣለኻ? ሕጂ ኻላስ፣ እስቲኻራ ጌርካ ኢልካ ላ ማንዕ ክልተ ሻዕ ሰለስተ ሻዕ ክትደግም ስጋብ ሓደ ውሳነ ትውስን። ገሊኦም ዑለማ እንታይ ይብሉኻ ድማ ኣብ ክልተ ነገር እንድሕር ተሓይርካ ወይ ንሓደ ነገር እንድሕር ክትገብር ደሊኻ እስቲኻራ ጌርካ ምስ ወዳእካ ብስሚላህ ኢልካ ናብቲ ነገር ትጅምር። ምስ ጀመርካ ሽዑ እንድሕር ኼር ኣለዎ ኮይኑ ንዓኻ ረብል ዓለሚን መቐጸልታ ክገብረልካ እዩ። እንድሕር ኼር ዘይኮነ ግን ወላ ብንእሽተይ ዕንቅፋት ትዕንቀፍ ይተርፍ እቲ ነገር። ተረዲእኩም ኣሎ? ስለዚ እስቲኻራ ክልተ ሻዕ፣ ሰለስተ ሻዕ፣ ኣርባዕተ ሻዕ ክንደጋግሞ ንኽእል ኢና። ገሊኦም እንታይ ይብሉኻ? ክሳብ እጥሚእናን ትረክብ። ላ ማንዕ፣ ከምኡ ጌርካ ዳሕራይ ትትወከል ዓላ ላህ ናብቲ ታሽሙ ልብኻ ኣብኡ እንድሕር ወዲቑ ስኒ እዚኣ እያ ዳርጋ መሪፀላይ ዘለልካ ክኸውን ይኽእል እዩ። ወላ እውን ልብኻ ወዲቕልካ ከሎ እውን እንድሕር ኼር ዘይብሉ ኮይኑ ረብል ዓለሚን እዩ ከልግሰልካ። ካባኻ ዘልግሶ፣ ንስኻ ድማ ካብኡ ደልግሰካ። ስለዚ ንሕና ንምንታይ ኢና ረብል ዓለሚን ሲ ባዕልኻ ምረፀልና፣ ንሕና ክንመርፅ፣ فإنك تقدر ولا أقدر። ሪኢኻ ኣለኻ? فإنك تعلم ولا أعلم። ረብል ዓለሚን ይፈልጥ እዩ። ንዓይ እንታይ ከም ዝጠቕመኒ፣ ንዓይ ዝጠቕመኒ ይምክን ንፍላን ኣይጠቕሞን፣ ንፍላን ዝጠቅም ንዓይ ኣይጠቕመንን። ከምኡ ስለ ዝኾነ ንረቢ ልዓለሚን ያ ኣላህ ኣነ ክእለት የብለይን ኣብዚ ስኻ ኢኻ ትኽእል፣ ፈንዓ ምረፀለይ ትብሎ። ረቢ ልዓለሚን መርፀልካ ሽዑ። ኸይር ተኾይኑ ይቕፅል፣ እንተደይኮነ ድማ ይብተን። የልግሰልካ ማለት እዩ። ባረከላሁ ፊክ ሸኽ መሓመድ። ካልኦት ኣለኹም ሕቶ ዘለኩም? ኣሕዋት ቅልጥፍ ኢልኩም ሕተቱ፣ እቲ ግዜ ኸይድ ስለ ዘሎ። ኣብዛ ንእሽተይ ሸኽ መሓመድ፣ እታ ዱዓ ድሕሪ ሰላም ሰላም ምስ በልኮ ድዩ ወላ بعد السلام. بعد السلام. بارك الله فيك. ባረከላሁ ፊክ። እቶም ዝሓተትኩም ደሓን ውረዱ፣ ወይ ከዓ ሕቶ ዘይብልኩም እውን ክትወርዱ ትኽእሉ ኢኹም። ካልኦት ዝሓቱ ስለ ዘለዉ ተቐሪቦም ንሳቶም ክኣትዉ። ዘይሓትት ሰብሲ ተወረደ ሓይሽ ማለት እዩ። ጠይብ፣ ካልኦት ማሎ ሕቶ ኣለኩም? ካልእ መን ኣሎ ሕቶ ዘለዎ? السلام عليكم. عليكم السلام ورحمة عليكم الله السلام وبركاته. ورحمة الله. ሓንቲ ሓፍትና ሲ ኣነ ኣብዚ ናይ መካን ዓመልየት ተጅሚል ዝገብርሉ ቦታ ኣብኡ እየ ዝሰርሕ። ሕጂ ኣነ እቲ ዝሰርሖ እቲ ደሞዝ ዝቕበሎ ካብኣቶም ሲ ሓራም ድዩ ወላ ሓላል ትብላ ኣላ። طيب. مكان عملية التجميل. عمليات التجميل. تجميل. ኦፕሬሽን ማለት ድዩ? እዚ ተጅሚል ናይ ገጽ ገረመታት ዝገብሮ። معلش، عمليات التجميل ኣሎ ብጅራሕ። እዚ ናይ ዘመናዊ ዝገብሮ ዘለዋ። እዎ፣ ተጅሚል። እዚ ከንፈረን ዘመናዊ ዝገብሮ ዝነፍሕኦ፣ ተጅሚል እንታይ? እዎ፣ ገጸን እዚ ፍንጨን ዘብልኦ ማለት ድዩ? ካብኡ ጀሚርካ፣ ካብኡ ጀሚርካ። ካብኡ ጀሚርካ። ወመዓት ቂጣሚንጢ ኣለዎ ምስኡ። مستعان. لا حول ولا قوة إلا بالله. طبعا እንታይ ኣሎ ምስለኪ፣ ዓመልያት ተጅሚል ክልተ እዩ። ክልተ ዓይነት እዩ። ቀዳማይ፣ እዞም ኣብ ድንገት ሓደጋታት ረኺቦም። ሓደጋታት ረኺብዎም፣ ኣፍንጭኦም ተቢሉ ወይ ገለ ጎዲልዎም ወይ ኣቢልዎም፣ እዚኣቶም ዓመልያት ተጅሚል ይገብሩሎም። ካብቲ ውሽጢ ቆርበቶም ኣውፂኦም ይጥቅዑሎም። እዚታት ወላ ሓንቲ የብሉን። እንሻኣላህ ወላ ሓንቲ የብሉን። ኣብዚ ተኾይኑ ሽግር የብላን። ላኪን እዘን ኣፍንጫን ዝፀርብኦ ወይ እዚ ሻምፖተን ዘግጅፍኦ ወይ ጡባተን ዘግጅፋ ወይ ገለመታት ዝጋብስካ እዚ ቆርበተን ዝመጥኦ ሕጂ ንእሽተይ ክትመስል ኢላ። أي هو هذا تغيير لخلق الله. ኢኻ ኣለኻ? فلآمرن፣ ሸይጣን እንታይ ኢሉ ክትዓት እዩ ምስ ረቢ ልዓለሚን? فلآمرنهم فليغيرن خلق الله. ومن يتخذ الشيطان وليا ኢልካ فقد خسر خسرانا مبينا. ስለዚ ኣብዚ እንድሕር ኮይኑ እዚ ጉዳይ እዚ لا ما يجوز لها أن تشتغل ኣብዚ። وأنا ዝርድኣን እዚ ገንዘብ ሓላል ኣይኮነን። لأنه ብስራሕ ሓራም እዩ ዝብል ኣሎ። فلا يجوز لأي إنسان أن يعمل في هذا፣ ኣብዚ ስራሕ ክሰርሕ የብሉን። لأنه ዓይንኻ እንዳረኣኻ እቲ ኽልቅያ ናይ ረቢ ልዓለሚን ክትፈልጦ፣ ረቢ ልዓለሚን ኢልካ لقد خلقنا الإنسان في أحسن تقويم. ስብሓንላህ፣ ኣነ ዝገርመኒ፣ طبعا ዝበዝሕ ኣብ ደቂ ኣንስትዮ ስለ ዝኾነ ይኸውን፣ يمكن ደቂ ተባዕትዮ እውን ኣይሰኣንን እዩ፣ للأسف። ከምኡ ኣይሰኣንን እዩ፣ ግን ዝበዝሕ ኣብ ደቂ ኣንስትዮ እዩ። ኣነ ዝገርመኒ ገሊአን ረቢ ልዓለሚን እንታይ ዝመስል ኽልቅያ ሂብወን ከሎ፣ መፅአን ግስርጥርጥ የብልኦ። ያኒ ሓንቲ ሻምፖት ኣለዋ ከምዚ። ንምንታይ ሻምፖታ ገጅፍ ክኸውን ትደልያ? ኣነ እኳ ዝገርመኒ እንታይ እያ? ኣፍሪቃዊት ክትከውን። لا حول ولا قوة إلا بالله. نسأل الله العفو والعافية. العافية والله. ሓደ ግዜ ሓንቲ ሓፍትና እንታይ ገይራ? ጸላም እያ። ንሕና ኣልሓምዱሊላህ ሕብርና ጽቡቕ እዩ። ሕጂ እሳ ኣይዓገባን ጸላም ምዃና። እንታይ ገይራ? ከይዳ ናይ መጻዕደዊ ገይራ። ሕጂ ቀያሕ ኮይና። ላኪን ስብሓንላህ ናይ ተኣሽሙ ስለ ዝኾነ፣ ናይ ኣሽያእ ኪምያእያ ስለ ዝኾነ፣ ተበላሽዩ እቲ ገጻ ሕውስውስ ኣትዩ። ሕጂ ናብ ዶክተር ናይ ቆርበት ምስ ከደት፣ እንታይ ጌርኪ ኢልዋ? ናይ መቂሒ ዲኺ ጌርኪ ኢልዋ? እወ ኢላት። ኢልዋ፣ ትፈልጢ ዲኺ እቲ ቆርበትኪ ኒዕማ ከም ምዃኑ? እቲ ጸሊም ቆርበትኪ ኒዕማ ከም ምዃኑ ትፈልጢ ዲኺ? ባዕልኺ ብኢድኪ ተበላሽዮ ኢልዋ። ግደፍዮ ኢልዋ። ግደፍዮ፣ ክተበላሽዮ ኢኺ ነብስኺ። እታ ረቢ ልዓለሚን ዝሃበኪ ጽብቕቲ እያ ንዓኺ ኢልዋ። ወሓቁ እዩ። ላ፣ ንሕና እንታይ ይመስለና? እንድሕር ቀይሕና ደረጃና ዝልዕል መስለና። ድሕሪ ጸሊምና ደረጃና ንትሕት። ላ፣ ደረጃኻ ዘልዕሎ ኢማንካን ጠባይካን እዩ። ሪኢኻ ኣለኻ? ተቅዋ ኣላህ፣ እወ። ሕጂ ኣነ ዝከረኒ ኣልዋልድ ረቢ ርሓመሉ። ክምርዓው ከለኹ ኢለዮ፣ ማሻኣላ መልክዕ ኢልኒ መሓመድ ወደይ ኢልኒ። መልክዕ ሓጺብካ ይስተይን። ሕጂ ኣነ ንምንታይ እዮም ከምኡ ዝብለኒ ኣነ ደስ ኣይበለን ነይሩ። ላኪን ዳሕራይ ምስ ኣበልኩ ወላሂ ሓቆም እዮም። ሓንቲ እንታይ ዝመስል መልክዐኛ ኮይና፣ እንድሕር ገስረጥ ኮይና፣ እንድሕር ጠባይ ደይብላ ኮይኑ እንታይ ጠቕሚ ኣለካ? ወላ ሓንቲ። ስለዚ ያ ጀማዓት ኣልኸይር ብጠባይካን ብኢማንካን ደኣልካ ላዕሊ ትስቀል እምበረይ ብሕብርኻ ኣይኮንካን። እንድሕር ሰብ ንሕብርኻ ከኽብረካ ኮይኑ ድማኒ ክትፈልጥ ዘለካ ንዓኻ ኣይኮነን ዘኽብረካ። እንድሕር ሰብ ንመንነትካ እንድሕር ከኽብረካ ኮይኑ ንዓኻ ኣይኽብረካን ኣሎ ማለት እዩ። ኣነ ዝከረኒ ኣብ ቤት ትምህርቲ እንዳሰራሕኩ ከለኹ ነቶም ተምሃሮ ስዑድይን እዮም። ኣነ እንታይ ይገብር ነይረ? ብግልፂ ኣነ ኤርትራዊ ከም ምዃንኩ ንኻልእ ኣይኮንኩን። ምእንትን ፅባሕ ንጎ ንዓይ ክተኽብረኒ ተደሊኻ ስዑዲ ካይመስለካ። ላ፣ ኣነ ኤርትራዊ እየ። ኣነ ከም መምህር ናትካ ፅቡቕ ስለ ዝገብረልካ ዘለኹ፣ ፅቡቕ ስለ ተኽብረኒ ተደሊኻ መርሓባ፣ ወኢላ ይትረፈካ። ተረዲእካ ኣሎ? ስለዚ ንሕና ሽግርና እንታይ እዩ እቲ ጉዳይ ብሓቂ ኣይንፈልጦን ኢና። ጥራሕ ብሕብርን ብሽምን ብመንነትን ጥራሕ እዩ ዝመስለና። ላ፣ ወዲ ሰብ ንገዛእ ርእሱ ክኸብር ኣለዎ። ረብል ዓለሚን እንታይ ኢልካ? ከም ሰብ። ወለቀድ ከረምና በኒ ኣደመ وحملناهم في البر والبحر ورزقناهم من الطيبات وفضلناهم على كثير ممن خلقنا تفضيلا ኢልካ። ረብል ዓለሚን ካብ ኩሉ ፈዲልና ኣሎ። ንሕና ንምንታይ ከምዚ ኢልና ነንሕድሕድና ነብል ነሰናእስ? ላ፣ ኩሉ ወዲ ሰብ ድኾነ ኮይኑ ዓልየቱ፣ ድኾነ ኮይኑ መንነቱ ክቡር እዩ። ጸሊም ኮይኑ፣ ጻዕዳ ኮይኑ፣ ነዊሕ ኮይኑ፣ ሓጺር ኮይኑ፣ ረጒድ ኮይኑ፣ ቀጢን ኮይኑ ወዲ ሰብ ክቡር እዩ። እዚ ክፍለጥ ኣለዎ። ወላሁ ልሙስተዓን። ባረከላሁ ፊክ ሸኽ መሓመድ። ሕቶ ዘለዎም ሰባት ብዙሓት እዮም ዘለዉ፣ ግን እቲ ግዜ ከይድና ኣሎ። ምናልባት ሓንቲ ሕቶ ኣስተናጊድና ዝመፅእ ዘሎ ናይ ሕቶን መልስን ጥራሕ ክንገብሮ ምእንታን ኩላትኩም ሕቶ ሒዝኩም ድሕር መፂኹም እታ ትመፅእ ዘላ መደብና እንሻኣላህ። ናይ ሕቶ ጥራሕ ክንገብራ ኢና፣ ኣብ ካልእ መደብ ከይኣተና ማለት እዩ። ረክሻ ኣለኻ መስለኒ፣ ኣልዒልካ ኣላ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. كيف أخبارك؟ تمام؟ مرحبا بك. الله يحفظك. أنا عندي سؤال يعني في المعاصي إن شاء الله. يقول النبي عليه الصلاة والسلام: لا يزني الزاني حين يزني وهو مؤمن. نعم. طيب، بعض الأحيان يعني في بعض الناس مثلا يرتكبوا الزنا وهو معصية، فإذا هو ما يحس بالندم، يا ما يشوفها كأنه هو فعل معصية، كأنما عمل عمل عادي، يعني ከምዚ ዝኾነ ነገር ዘይገበረ ኮይኑ ዝስምዖ እንተኾይኑ፣ እንተ ሓራም ድዩ ሓላል ድዩ ምስ በልካዮ ኸ ሓራም ይብለካ፣ ይፈልጥ እዩ ሓራም ምዃኑ። ግን الندم أيحصل ولا يحرك عليه سكينة يعني። እዚስ እንታይ ትብሎ ኣብቲ ናይ ኢማን ደረጃ? እንታይ እቲ እንተ ማዕስያ ምዃኑ ፈሊጡ ሃልዩ ኮይኑ፣ ነደም ገብር እንተ ሃልዩ ኮይኑ፣ يعني ፈሊጥና ኣለና ሰብዚ يعني ندمان فيما فعل። እንተ ነደም ዘየርኢ ኮይኑ፣ ተደጋጋሚ ዝግበር ተኾይኑ እቲ ጉዳይ ሲ ዘይጠዓስ ሰብ ተኾይኑ። كأنما شيء عادي، هل قاعد يحلل ما حرمه الله؟ طيب، بارك الله فيك أبو فارس. شكرا. لا لا፣ እንታይ ደሎ መስለካ፣ እቲ ሰብ ኣብ ሓደ ደረጃ ኣይኮነን። ኣህሉ ሱና ወልጀማዓ እንታይ ይብሉኻ? الإيمان قول باللسان واعتقاد بالجنان بالقلب ማለት እዩ፣ وعمل بالأركان، يزيد بالطاعة وينقص بالمعصية። ሕጂ እዚ እንታይ እዩ ዘረዳእካ ዘሎ? እቲ ኢማን ሲ ሓደ ደረጃ ኣይኮነን፣ ዝተፈላለየ ደረጃት እዩ። ፈንድሕር ካብቶም ዝለዓሉ ደረጃ ኢማን ዘለዉ ሓደ ሰብ ኣምፂኻ ሓንቲ መዓልቲ ማዕስያ እንድሕር ገይሩ ብጣዕሳ ኣልባቡ እዩ ዝጠፍኦ። ንምንታይ እዩ ከምኡ ዝኸውን ዘሎ? ንምንታይ? ኢማን ነይርዎ። ኢማን ስለ ዘሎ። ኢማኑ ተኣሽሙ ስለ ዝኾነ፣ ምዉቕ ስለ ዝኾነ፣ ጌና ኣብ ልቡ ፈለኽለኽ ስለ ዝብለሎ። ሓደ ካብቶም ታሕቲ ደረጃ ዘለዎ ኢማን እንድሕር ኣምፂኻ ድማ ማዕስያ ገይሩ፣ ከምዚ ኖርማል ተግባር ዝገበረ ከምኡ ኮይኑ። ከምኡ ማለት ሓላል ርእይዋ ማለት ኣይኮነን። ኣበደን ከምኡ ኣይኮነን። ሊኣኑ ሓላል እንድሕር ኮይኑ ርእይዎ ካብ ዲን ኣልእስላም ወፅእ ኣሎ ማለት እዩ። ተረዲእካ ኣሎ? ሊኣኑ መን የስተሕሉ ማ ሓረመ ላህ ፈሁወ ካርጅ ኣልኢማን። ያኒ ረቢ ልዓለሚን ነቲ ቁርኣን ወሱና ይከዝቦ ኣሎ ማለት፣ ይሕስዎ ኣሎ ማለት እዩ። ግን እንታይ እዩ ደሎ ምስለካ? ብምሒር እቲ ማዕስያ ምግባር፣ ብምሒር ኣብቲ ማዕስያ ምትእላኽ፣ ብምሒር ቀሊል ጌርካ ምርኣይ እንታይ ይመስለካ? ከምዚ ሓላል ዝሪኦ ዘሎ ኮይኑ ይመስለካ። ላኪን ከምኡ ይኮነን። ወሊዛሊክ መፂኻ ስማዕ እስኪ እታ ፉላን እዛ ተግባር ዝገብራ ዘላ ሓላል ድያ ዋላ ሓራም ተልካዮ? ላላ ሓራም በፈልጥ እንዴ። ከምኡ ክብለካ እዩ የቂነን። ሪኢኻ ኣለኻ? ከምኡ ስለ ዝኾነ ኢኻ ከምኡ ዝመስለካ ዘሎ። ኣማ ኣብታ ኣሽሙ ዝበፅሕ፣ ኣብዚ ደረጃ እዚ ዝበፅሕ ትብሎ ዘለኻ፣ እዚ ካልእ ጉዳይ እዩ። እዚ ካልእ ርእሲ ዝሓዘሉ። ስለዚ ንሕና ከም ሰብ መጠን ንሕና ነቲ ሰብ ኣብ መርመራ ክነእትዎ የብልናን። ብሕልፊ ንሕና ኣስላም ኢማን ዘለና ንወዲ ሰብ ኣብ መርመራ ክነእትዎ። ምንታይ ኣብ መርመራ ተእቲኻዮ ሓንሳእ ናይ ህልኽ እዎ ሓላል እዩ ይብለካ። እንታይ ክትገብር ኢኻ ብለካ። ላ ከምኡ ክንብል የብልናን። ንሕና ጊደና ነቲ ሰብ ብኹርማጅ ጌርና ምቕጥቃጥ ኣይኮነን። ላ ንሕና ቀስ ኢልና ብኢዶም እዚ ኣብ ጉድጓድ እዩ ተኣሊኹ ዘሎ። ቀስ ጌርካ ኢድካ ሃበኒ ክሕግዘካ፣ ብሓንሳእ ክንወፅእ ቀስ ኢልካ ኢኻ ትስሕቦ። وما عليك إلا البلاغ يعني. ومش بلاغ كمان، ንበላግ ጥራሕ ኣይኮነን። በላግ ክብለክ ሰይድና መሓመድ ዓለይሂ ሰላቱ ሰላም ነቶም ተኣሽሙ እንታይ ኢሎም፣ ከመይ ገይሮም ዝዛረቦም ነይሮም? ረቢ ልዓለሚን ንሙሳ ወሃሩን እንታይ ኢሎም? ወቁላ ለሁ ቀውለን ለይነን ለዓለሁ የተዘከሩ ኣው የኽሻ። ንመን እዩ እዚ? فرعون. ንፍርዖን። እንታይ ኢሉ ፍርዖን? እንታይ ኢሉ ፍርዖን? እንታይ ኢሉ? أنا ربكم الأعلى. ኣነ ረብኩም ልኣዕላ ኢሉ። ማዕስያ ኣይኮነ ገይሩ። ኣነ ረብኩም ልኣዕላ ኢሉ ተጃሂሩ። مع ذلك እንታይ ኢልዎም? ወቁላ ለሁ ቀውለን ለይነን ለዓለሁ የተዘከሩ ኣው የኽሻ። ስለዚ ነዚ ሰብ እዚ ቀስ ጌርካ፣ ብህድኣት ጌርካ፣ ብደይ ምፅርፃር፣ ብሜላ እንዳገበርካ፣ ፉላን ሓወይ ቀለል እንዳልካ ትስሕቦ ትኽእል ኢኻ። ኣማ እስኻ ስማዕ እስኪ፣ እንታይ ኢኻ ተኣሊኽካ ዘለኻ? ሓላል ዲኻ ትሪኦ ዘለኻ? እዚ ተኣሽሙ ክትብሎ ከለኻ ናይ ሽዑ ናይ ገተርተር ዘረባ ክመፅእ እዩ። ኣየድልይን እዩ ዘረባ እዚ። ስለዚ ርኢኻ ብቐዳማይ ከምኡ ኢልና ኣዘንቲና ነርና። ኣልኢማም ማሊክ ብን ዲናር ረሒመሁላህ ኣብ ገዝኡ طبعا رجل زاهد እዩ። ለይቲ ቅያም ሌል እናገበረ ጸልማት፣ ቅያም ሌል እናገበረ ከሎ ሰራቒ ኣትዩ። ሰራቒ ኣትዩ ሃሰውሰው ተበለ፣ እዛ ገዛ ዋላ ሓንቲ ዘይብላ። ሕጂ ሰላምት ምስ መለሰ፣ እዚ ወደይ ኢልዎ፣ ዝስረቕ ዲኻ ስኢንካ ኢልዎ። ንሕና ኢልዎ ኣቕሓና ኩሉ ናብ ዳር ኣልኣኺራ ሰዲድና ኢና። ንዓ ንዓ ዝወደይ ኢልዎ፣ ውዱእ ግበር። ውዱእ ገይሩ ንዓናይ ብሓንሳእ ንመስጊድ ንኺድ ንስገድ ኢሉ። ርኢኻ ኣለኻ? ሕጂ ጥራሕ ኣስተውዕል። እዚ እዩ። ያ ኣኺ፣ ረቢ ልዓለሚን እንታይ ኢሉ ንሰይድና መሓመድ ዓለይሂ ሰላም? ወማ ኣርሰልናካ፣ ምሳይ ኣለኻ? ወማ ኣርሰልናካ ኤሽ? ኢላ ረሕመተን ሊልዓለሚን። ረሕማ ሊልዓለሚን። ስለዚ ሒዝዎ ኣልኢማም ማሊክ ብን ዲናር ሒዝዎ ከይዱ እንዳኸደ ከሎ፣ ሕጂ እቶም ሰባት ምን ደኣሉ ኢልዎ፣ ጃአ ሊየስሪቀና ፈሰረቅና። ክሰርቀና መፂስኒ ሰሪቕናዮ። ሰሪቕናዮ ክብለካ ከሎ፣ ያኒ ልቡ ሰሪቕናዮ፣ ኣብ መስጊድ ሒዝናዮ ኣቲና ማለት እዩ። መህማ ስማዕ፣ እቲ ጉዳይ ኣብ ኢድ ረቢ ልዓለሚን። ያኒ ሓደ ወዲ ሰብ ዕድሚኡ ኩሉ፣ ነስተውዕል ያ ጀማዓት ልኸይር፣ ዕድሚኡ ኩሉ ኣብ ማዕስያ ተኣሊኹ፣ ካብ ማዕስያ ናብ ማዕስያ፣ ካብ ማዕስያ፣ ኣብታ መጨረሽታ ዕድሚኡ ትኮን ከላ፣ ረቢ ልዓለሚን ለውጢ ገብረሉ፣ ዓላ ኸይር ይመውት። يعمل بعمل أهل الجنة. እዚ ኩሉ ኣብ ኢድ ረቢ ልዓለሚን እዩ። እዚ ጉዳይ ናይ ረቢ ልዓለሚን። ንሕና እንታይ ኢና ንገብር? ብጥዑም እንዳገበርና ዳዕዋ፣ ንዓብሽር፣ ክንሕግዘካ፣ ክንወስደካ፣ ከተስኣካ ዶ ሰላት ልፈጅር? ብሓንሳእ ዶ ንመካ ክንከይድ? ከምኡ እንዳገበርካ ኢኻ ተብሎ። ዋላ ማዕስያ እንዳገበረ ከሎ። ሊኣኑ ረቢ ልዓለሚን ንሕቶ ቢትሉ ክትብት እዩ። ሓደ ኢልካ፣ ሓደ ወዲ ሸባብ እዩ። ዳኢመን መስተ ክሰቲ። ዳኢመን መስተ ሰቲ። ኣብቲ ደገ ተደርብዩ ጸንሖም። ሕጂ ሓደ ካብዞም መሻይኽ ናይ መጋሪባ ይመስለኒ፣ ኣንታ ወደይ ንዓ እስኪ ንዓ በጃኻ። ንዓ ነብስኻ ተሓጸብ። ንዓ ሎማዓንቲ ምሳና ሰላት ስገድ ኢልዎ። ኣነ ምሳኹም ክሰግድ ኢልዎ። እወ ኢልዎ፣ ንዓና። ከይዱ ነብሱ ተሓጺቡ ኣብ መስጊድ ኣትዩ። ርኢኻ ተኣመል፣ ኣስተውዕል እሞኒ። ሕጂ ሰጊዶም ተወድኡ፣ ሰብኣይ ኩላ ሰላምት መሊሳ፣ ኢላ እዚ ሰብኣይ ኣብ ስጁድ ከሎ ከምኣ ኢሉ ትንክፍ ተበሎ መይቱ ጸኒሕዎም። ሱብሓነላህ። ትርኢ ኣለኻ። ስለዚ ንሕና لسنا حكام على الناس። ንሕና ንሰብ ክንፈርድ ኣይኮናን መጺና። نحن ندعو الناس إلى الله። ቀስ ኢልና ሰብ ነብሎ ንምይሎ፣ ልቡ ነተርክሰሉ። ኣማ ላ እስኻ እስትሕላል ጌርካ ዲኻ? እወ፣ قد يكون ኣይሰኣንን ይኸውን። ግን ንሕና ኣውታት ከነብጽሖ የብልና ነቲ ሰብ። ንሕና እንታይ ኢና ክንገብር? ካብኡ ከነገላግሎ ኢልና ኢና ክንቃለስ ዘለና። ንዓና ከዓ ክስብተና። هي طبعا። ባረከላሁ ፊክ ሸኽ መሓመድ። ስለዚ ናይ መጨረሽታ ቃል፣ معلش፣ ኣብ መጨረሽታ ቃል፣ ورد في الحديث عن النبي عليه الصلاة والسلام إنه ሓደ ንሓደ ሓዉ፣ ሓዉ في الله يعني፣ دائما ይምዕዶ ነይሩ። ግደፍ፣ ረቢ ፍራህ፣ ረቢ ፍራህ ብሎ ነይሩ። እሱ ድማ ታእሽሞ ኮይናቶ دائما ኣብኣ ብል ነይሩ። ሕጂ طبعا بشكل متكرر፣ ብዝተደጋገመ ታእሽሙ ማዕዳ ምዕዶ ነይሩ። ሓደ መዓልቲ ተረኣዮ ኣብታ ማዕስያ ረኺብዎ። ሓሪቑ። ሕጂ እንታይ ዘሕርቕ ኣለካ? ሓሪቑ፣ والله لا يغفر الله لك ኢልዎ። ረቢ ኣይምሕረካን ኢልዎ። ረቢ ልዓለሚን ማ እንታይ ኢልዎ? من ذا الذي يتألى علي? መን እዩ እዚ ንዓይ ዝግድደኒ? የغፍረሉ ወላ የغፍረሉ? أحبطت عملك وغفرت له ኢልዎ። ጉዳይ ናይ ረቢ ልዓለሚን እዩ። ንዓኻ ርኢኻዮ ማዕስያ፣ اتق الله፣ ረቢ ፍራሕ ዝሓወይ፣ ንዓ ብጃኻ፣ ንዓ ረቢ ይርሓመካ እንዳልካ ኣማ ተብል ኣይትሕረቕ። ሕርቃን ኣየድልይን እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ንምንታይ እዞም ኩሎም ሰባት እዚኣቶም ሂዳያ ሂብዎም? ሰይድና መሓመድ ዓለይሂ ሰላቱ ወሰላም بالرحمة والرأفة واللين ገይሩ እዩ ዝወስዶም ነይሩ። እዚ ከም ዝገብር ኣብሽር ይብሎ። ኣብ ታእሽሙ ኣብዚ غزوة الطائف أو حنين ክንደይ ታእሽሙ غنائم ወሲዶም? ኣባጊዕ፣ ኣግማል። ሕጂ እቶም ጌና ሕጂ ትማሊ ታእሽሙ ኣብ ኢማን ዝኣተዉ ምእንትን ኣብ ዲኖም ክጸንዑ ምእንታን ያ መጺኡ ኣልኣቅራዕ ብን ሓብስ፣ يا رسول الله እንታይ እሞ ኢሉ፣ እዚ ኩሉ ዝዋዲ ትሪኦ ዘለኻ ኣጣል ንዓኻ እዩ፣ እስኻ ኸ እዚ ንዓኻ እዩ፣ እዚ ኸ ንዓኻ እዩ። ሕጂ ሓደ ሰብኣይ ከምኡ ገይሩ ምስ ሃቦም ሰይድና መሓመድ ዓለይሂ ሰላም ናብቶም ስድርኡ ከይዱ ኢልዎም፣ ኣብሽሩ ኢልዎም፣ لقد جئتكم من إنسان لا يخشى الفقر، آمنوا بمحمد، እመኑ፣ እመኑ ኢልዎም። والله أعطاني عطاء من لا يخشى الفقر። ኩሎም ኣሚኖም። ሪኢኻ ኣለኻ? ሕጂ ንምንታይ እዚኣቶም ልቦም እቲ ማዕስያ ዘሎ ድማ ሕሙም ሰብ፣ ሕሙም ሰብ ሪኢኻ፣ ሕማም ዘለዎ፣ ንሕማሙ ዘይከናኸን። ሕማምካ ይትከናኸን ኢልካ ክትግስጦ ዲኻ? ላ። ንዓብሽር፣ ካይሕመካ ዲኻ ፈሪሕካ? ክሕግዘካ እየ ኣብሽር። ሙሰኪን ክገብረልካ እየ፣ ገለ ክገብረልካ እየ፣ ስጋብ ሕክምና ዝበጽሕ። እቲ ኣብ ናይ ኢማን ከምኡ ዝገብር ድማ ከም ሕሙም ሰብ እዩ። እንታይ እዩ ደድልዮ? ምልመላም፣ ቀስ ጌርካ። ጠብዓን ኣብ ድሕር ካልእ ኣብ ኣሳሊብ ዳዕዋ ኣቲና ድማ ካልእ ርእሱ ዝሓዘ ታእሽሙ ኣለና። ግን ኣነ እንታይ እዩ ዝብል ኣለኹ? ንሕና ለስና ሑካም፣ ንሕና ፈረድቲ ናይ ሰብ ኣይኮናን። እዚ ጉዳይ ናይ ረብል ዓለሚን። ንሕና ንበልግ፣ ነድዑ፣ ነንሳሕ፣ ነዕዝ ወበስ። ባረከላሁ ፊክ። ይኣኽለኩም። ይኣክል እዩ እንሻኣላህ። ዝሃብካና ዓብዪ ነገር እዩ። ስለዚ እንሻኣላህ ዝመፅእ ዘሎ ግዜ ምናልባት ብዙሕ ሕቶታት ስለ ዘሎ እዞም ኣብ ዘሎ ሕቶ ዘለዎም ሰባት እንሻኣላህ ዝመፅእ ዘሎ ግዜ ኩላትኩም ንሕቶ ጥራሕ ክንገብሮ ኢና። ዘለኩም ሕቶ ከተቕርቡ ማለት እዩ። መደብ ኣለና፣ ግን ነቲ መደብና ደው ኣቢልና ንዓኻትኩም ጥራሕ ከነስተናግደኩም ኢና። ባረከላሁ ፊኩም። ናይ ሎምዓንቲ በዚ ወዲእና ኣለና። ጀዛከላሁ ኸይር ሸኽ መሓመድ። ከምኡ እውን ንዓኻትኩም ኣብዚ ትከታተሉ ዘለኹም ኣብ ሜድያታት ናትና ብጣዕሚ እንዳመስገና፣ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።